ዝኾነ ኣፕሊኬሽን ክንጥቀም ክንደሊ ከለና ጂሜይል ኣካውንት ኢላ ትሓተና እያ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ከመይ ጌርና ሓድሽ ጂሜይል ኣካውንት ነውፅእ ክንርኢ ኢና። እቲኦም ኣጠቓቕማ ጂሜይል ኮምፖዝ ምግባር፣ ምስዳድ ኩሉ ክትርእዩ ትደልዩ ድማ ሳብስክራይብ ምግባር ኣይትረስዑ። ኣብ ዝስዕብ ቪድዮ ከነቕርቦ ኢና። ሎማዓንቲ ግን ሓድሽ ጂሜይል ኣካውንት ከመይ ጌርና ንኸፍት ንርአ። እዚ መጀመርታ ናብታ ጂሜይል ኣፕሊኬሽን ክኣቱ እየ። እዚ ድማ ምስ ኩለን ሞባይል ፕሪ ኢንስቶል ስለ ዝመፅእ ብዙሕ ፀገም የብሉን። ሰርች ኢለ ጥራሕ እዛ ጂሜይል ትሪእዋ ኣለኹም፣ እዛ M ትመስል ምልክት ዘለዋ ጂሜይል ኣብኣ ክኣቱ እየ። ኣብኣ ድሕሪ ምእታወይ ከምዚ ናተይ ኦልሬዲ ሓንቲ ኣካውንት ሳይን ኢን ኮይና ስለላ ናብ ስክሪን ትሪእዋ ኣለኹም፣ ዳኣተውት እያ ትመፀኩም። እንተደይ ኮይኑ ግን ናብታ ሓዳሽ ፔጅ ከተምፃና እያ። ንሕጂ እዛ ላዕሊ የማን ኩርናዕ Y ትብል ዘላ ትሪእዋ ኣለኹም፣ ኣብኣ ክኣቱ እየ። ንሳ ከዓ እታ ናህና ፕሮፋይል፣ ናተይ ኣካውንት ብA ጅምር ተኮይና A ትኮነ፣ ናይ ሽመይ ማለት እዩ። ናይቲ ሰብ A ትጅምር ተኮይና A ትኮነ። እዛ ላዕሊ የማን ኩርናዕ ዘላ ክባብ ኣብኣ ክንኣቱ ኢና። ኣብኣ ድሕሪ ምእታውና ንታሕቲ ቁሩብ ስክሮል ጌርና ንታሕቲ ምስ ወረድና ኣድ ኣናዘር ኣካውንት ትብል ኣላ። ኣድ ኣናዘር ኣካውንት። ኣብዛ ኣድ ኣናዘር ኣካውንት ክኣቱ እየ። ጃም ተቐዲመ ጠቒሰ ዝፀናሕኩ ናተይ ኦልሬዲ ኣትያ ኣላ። ናትኩም ኣካውንት ኦልሬዲ ተደይ ኣትያ መጀመርታ ምስ ከፈትኩማ እዚኣ ፔጅ ኢኹም ትርእዩ። ካብዚኣ ክትመርፁ ኢኹም ማለት እዩ። ስለዚ ጂሜይል ስለ ዘለና ጉግል፣ ኣውትሉክ፣ ያሁ ገላ ምርጫ ሂባትና። እዚኣ ግን ጉግል ክንመርፅ ኢና። ሴት ኣፕ ማይ ኢሜይል ትብል ኣላ፣ ኣብታ ታሕቲኣ ጉግል ኣላ፣ ናብታ ጉግል ንጥውቕ ማለት እዩ። ካብኡ ቀፂልና ሳይን ኢን ትብል መፂኣትና ኣላ። ኣብዚኣ ጥራሕ ድዩ፣ ኣብ ጂሜይል ጥራሕ ድዩ፣ ኣብ ዝኾነ ካልእ ኣፕሊኬሽን ኣካውንት ክንከፍት እንደለና ሳይን ኢን ድብል ይመፀና። ኣብታ ታሕቲ ክሪኤት ኣካውንት ክንብል ኣለና። ኣብዚ ኦልሬዲ ኣካውንት ተነይርና ኣብዚ ሎግ ኢን ክንገብር ንኽእል ኢና ማለት እዩ። ዝኾነ ቅድሚ ሕጂ ንጥቀሞ ዝነበርና። እንተደይ ኮይኑ ግን ኣብታ ታሕቲ ፀጋም ወገን ዘላ ክሪኤት ኣካውንት ትብል ኣብኣ ክንጥውቕ ኢና። ኣብኣ ምስ ጠወቕና ክልተ ምርጫ ክትህበና እያ። እዛ ክሪኤት ኣካውንት ማለት እዩ። ፎር ፐርሰናል ዩዝ ንውልቃዊ ጥቕሚ ወይ ድማ ፎር ወርክ ኦር ማይ ቢዝነስ ንስራሕ እውን ንትካለይ ድብል ምርጫ ክትህበና እያ። እዚ ናባኹም ይምልከት ማለት እዩ። ንስራሕ ተደሊኹሞ ፎር ወርክ ክትመርፁ ኢኹም። ንውልቃዊ ኖርማል ጥቕሚ እንተኾይኑ ከዓ ፎር ማይ ፐርሰናል ዩዝ ክትመርፁ ኢኹም። እዚ ንሕጂ ፎር ማይ ፐርሰናል ዩዝ ክብላ እየ። ከም ዝበልኳ ሽመይ ክትሓተኒ እያ። ሙሉእ ሽምና ክንባ ኢና ማለት እዩ። ዘን ኔክስት ክንብላ ኢና እዛ ሰማያዊ። ባይ ዘ ወይ ሓንቲ ገፅ ምስ ወዳእኹ በዛ ታሕቲ የማን ኩርናዕ ዘላ ኔክስት ትብል ሰማያዊት ብኣ ምጥዋቕ እየ ድቕፅል ዘለኹ። ስለዚ ብዚ ከዓ ቤሲክ ኢንፎርሜሽን ኣላ፣ ዕለተ ልደት ሓቲታትኒ ኣላ፣ ዝኾነ ሓበሬታ ክህባ እየ ንሕጂ። ጀንደር ኢላትና ሜል ኢለ ኣለኹ። ሽዑ እዛ ኔክስት ክንብላ ኢና ሕጂ እውን። እዛ ሓንቲ ፔጅ ኣብ ዝወዳእኩሉ እዛ ኔክስት ትብል ሰማያዊት ብታሕቲ የማን ኩርናዕ ዘላ ኔክስት ትብላ ማለት እዩ፣ መሪፀ ምስ ወዳእኹ። ሕጂ ብዚ ምርጫ ትበኒ ኣላ። ሓንቲ ቹዝ ዮር ጂሜይል ኣድረስ ትብለና እሞ ኣብቲ ታሕቲኣ N98 ገለ ትብል ሓንቲ ሂባትና፣ ካልእ ናሆም 1980 ትብል ምርጫ ሂባትኒ፣ ወይ ድማ ባዕለይ ክመርፅ ተደልየ እታ ጂሜይል ኣካውንት ከዓ ኣብታ ክሪኤት ዮር ኦን ጂሜይል ኣድረስ ትብል ኣብኣ ክኣቱ እየ። እታ ክሪኤት ዮር ኦን ጂሜይል ኣድረስ ትብል ንዓ ክሊክ ምስ ገበርኳ ኣብዚ ክትሓተኒ እያ። ስለዚ ድላየይ ክመርፅ ይኽእል እየ። ከምቲ ንዓይ ደልየኒ ማለት እዩ። ናሆም H ኢለ ድየ ገለ ድየ እታ ኣነ ደለኳ ጂሜይል ኣካውንት ክመርፅ እየ። እታ ብቐሊሉ ክዝክራ ድኽእል ወይ ንኻልእ ሰብ ክባ ትጥዕመኒ። ሕጂ ግን በዛ ልዕሊ ኣላ 1980 ትብል ዘላ ብኣ ክንከይድ ኢና። ኣብኣ ምስ መረፅኩ እዛ ሰማያዊት ታሕቲ ኩርናዕ የማን ዘላ ሕጂ እውን ኔክስት። ዝኾነ ፔጅ ምስ ወዳእኩ ወይ ዝኾነ ድሓተትና ሓበሬታ ምስ ሃብኳ ኣብዛ ሰማያዊት ታሕቲ ኩርናዕ ዘላ ኔክስት ትብል ኣብኣ ጥራሕ የጥውቕ። ኔክስት ትብል ኣብዚኣ። ሕጂ ድማ ፓስወርድ ትሓተኒ እያ። ኣብ ዝሓለፈ ቪድዮ ከም ተዛሪብና ዝነበርና ፓስወርድና ብርትዕ ዝበለ ቁፅርታት፣ ኣልፋቤታት፣ ካፒታል ሌተር ገለ ዘለዎ ክኸውን ኣለዎ ንውሕስነት ማለት እዩ። ብተኻእለና ድማ ኣንውሕ ነብሎ። ካብ ቀፂለ ኔክስት ክብላ እየ። ፓስወርድ ምስ ኣእተኹዋ፣ ስለዚ ሪቪው ዮር ኣካውንት ኢንፎርሜሽን ትብለና። እዚኣ እታ ፓስወርድ እያ፣ እታ ኣካውንት እያ ማለት እዩ። እታ ጂሜይል ኣካውንት ከፊትና ኣለና። ሕጂ ሪቪው ጌርና ወዲእና ኔክስት ንብላ። ኣብዛ ታሕቲ የማን ኩርናዕ ሕጂ እውን ኔክስት ክንብላ ኢና። ፕራይቨሲ ኤንድ ተርምስ ዝብል ኣሎ። እዚ ከዓ ልክዕ ከምቲ ዓንተወይ ስክሮል ጌርና ንታሕቲ ምስ ወረድና ኣብዛ ኣይ ኣግሪ ትብል ትሪእዋ ኣለኹም። ኣይ ኣግሪ ክንብላ ኢና። ኣይ ኣግሪ። ካብዚ ድማ እታ ጂሜይል ኣካውንትና ተኸፊታ ኣላ። ስለዚ እዚኣ እታ ጂሜይል ኣካውንትና ማለት እዩ። ኮምፖዝ ዝብል እናሃለወኩም በዚ ታሕቲ የማን ኩርናዕ ኢሜይል ክሰድ ክደሊ ከለኹ እቲ ካልእ ምርጫታት እውን እቲ ሰንት ዝሰደድናዮ ካልእን ኣብዚ ኣሎ ማለት እዩ። ስለዚ ኣጠቓቕማ ጂሜይል ኮምፖዝ ምግባር፣ ኢሜይል ምስዳድ ወይ ዝሰደድናዮ ንረክብ ወይ ዝኾነ ካልእ ነገር ብዛዕባ ጂሜይል ኣጠቓቕማ ክትርእዩ ምስ ትደልዩ ሳብስክራይብ ምግባር ኣይትረስዑ። ኣብ ዝስዕብ ቪድዮ ክንዛረበሉ ኢና። እዚኣ ነይራ ሎማዓንቲ መደብና። Thank you guys for watching. I'll see you in the next video.